ዕዙዝ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ረቡዕ 27 መጋቢት ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ላዕለዋይ ልኡኽ ኤርትራ ምስ ሰብ መዚ ጃፓን ርክባት ኣካይዱ። ኣብ ኣስመራ ንኩነታትን ጥዕናን ኣረጋውያን ዝምልከት ዘተ ተወዲቡ። ሓረስቶት ፎሮ ብዝግበረሎም ደገፍ ዝሓሸ ምህርቲ ከም ዝረኸቡ ተሓቢሩ። ኣብ መንጎ እስራኤልን ፍልስጤማውያንን ስምምዕ ምቁራጽ ተጻብኦታት ተበጺሑ። ኩርዳውያን ሚሊሻታት ንምሩኻት ኣባላት ዳዕሽ ዝፈርድ ኣህጉራዊ ቤት ፍርዲ ክቐውም ጸዊዖም። ኣብ ሚኒስትሪ ምክልኻል ስጳኛ መጥቃዕቲ ሳይበር ተፈጺሙ። ኣብ ዝርዝራቱ፣ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ኣብ ጃፓን ናይ ኣርባዕተ መዓልታት ናይ ስራሕ ምብጻሕ ይፍጽም ኣሎ። እዚ ብመሰረት ዕድመ ሚኒስተር ጉዳያት ወጻኢ ጃፓን ሚስተር ታሮ ኮኖ ዝካየድ ዘሎ ምብጻሕ፣ ኣብ ዝሓለፈ 10 ዓመታት ብላዕለዋይ ልኡኽ ኤርትራ ኣብ ጃፓን ዝግበር ዘሎ ናይ ፈለማ ናይ ስራሕ ምብጻሕ እዩ። ንኽብሪ ላዕለዋይ ልኡኽ ኤርትራ ህንጸት ድንድል ኣብ መንጎ ኤርትራን ጃፓንን ብዝብል ቴማ ኣብ ዝተገብረ እንግዶት፣ ሰብ ስልጣን መንግስትን ኣባላት ፓርላማን ጃፓን ሃገሮም ኣብ ዝተፈላለየ መዳያት ሕውነታዊ ዝምድናኣ ምስ ኤርትራ ንምዕዛዝ ዘለዋ ድሌትን ድልውነትን ድሕሪ ምርግጋጽ፣ ኣብ ዞባ ቀርኒ ኣፍሪቃ ንዝረአ ዘሎ እወታዊ ምዕባለታት ሰላም ሞጊሶም። ሚኒስተር ዑስማን ሳልሕ ብወገኑ፣ ኤርትራ ሽርክነታዊ ዝምድናኣ ምስ ጃፓን ከተማዕብል ንዘለዋ ቅሩብነት ኣረጋጊጹ። ላዕለዋይ ልኡኽ ኤርትራ ብተወሳኺ ምስ ኣቦ መንበርን ኣባላትን ጉጅለ ጃፓን ኣፍሪቃ ኣብ ፓርላማ ኣብ ዝገበሮ ርክብ፣ ኣብ ኣገዳስነት ምዕዛዝ ዝምድናን ምትሕግጋዝን ጃፓንን ኤርትራን፣ ብሓፈሻ ድማ ጃፓንን ዞባ ቀርኒ ኣፍሪቃን ዘተኮረ ዝርርብ ኣካይዱ። ልኡኽ ኤርትራ ምስ ፕሬዚደንት ባንክ ወፍራዊ ምትሕግጋዝ ጃፓን ሚስተር ታዳሺ ማይዳ ኣብ ዝገበሮ ዘተ ድማ፣ ሚስተር ማይዳ ኩባንያታት ጃፓን ኣብ ኤርትራ ወፍሪ ንኽገብራ እቲ ባንክ የተባብዐንን ይድግፈንን ከም ዘሎ ገሊጹ። ላዕለዋይ ልኡኽ ኤርትራ ብዘይካዚ ኣብ ትካል ምምስራሕ ስጋ ዓሳን ካልኦት ኣፍረይቲ ትካላትን ጃፓን በጺሑን ብሞያውያን መብርሂ ተዋሂብዎን። ኣብዚ ካብ 25 ክሳብ 29 መጋቢት ዝቕጽል ዑደቱ፣ ላዕለዋይ ልኡኽ ኤርትራ ኣብ ምምዕባል ክልቲኣዊ ዝምድናን ሽርክነታዊ ምትሕግጋዝን ዘተኮረ ርክባትን ዑደትን ከካይድ እዩ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝቖመ ላዕለዋይ ልኡኽ ኤርትራ፣ ኣብ 2008 ኣብ ጃፓን ኣብ ዝገበሮ ፈላም ምብጻሕ፣ ኣብ ራብዓይ ኣህጉራዊ ዋዕላ ቶክዮ ንልምዓት ኣፍሪቃ፣ ቲካድ 4፣ ምስታፉ ይዝከር። ትማሊ 26 መጋቢት ኣብ ኣስመራ ንኹነታትን ጥዕናን ኣረጋውያን ዝምልከት ዘተ ተኻይዱ። ጋዜጠኛ ዳናይት ገብረህይወት ተወሳኺ ጸብጻብ ኣለዋ። ኣብ ኩነታትን ጥዕናን ኣረጋውያን ንዝካየድ ተጣባቕነትን ሓበራዊ ስራሕን ንምምእዛን ዝዓለመ፣ ብምትሕብባር ሚኒስትሪ ጥዕናን ዓለማዊ ውድብ ጥዕናን ዝተወደበ ዘተ ብ26 መጋቢት ኣብ ኣስመራ ተኻይዱ። ንሚኒስትሪ ጥዕና ወኪሉ ቃል ዘስምዐ ዶክተር ዓንደብርሃን ተስፋጽዮን፣ ኣብ 2010 ብመሰረት ዝተኻየደ ኣብ ኣረጋውያንን ኩነታቶምን ዘተኮረ መጽናዕቲ፣ ካብ 65 ዓመት ንላዕሊ ዝኾኑ ኣረጋውያን ክፋል ሕብረተሰብ 7 ሚእታዊት ካብ ጠቕላላ ህዝቢ ከም ዘቑሙ ብምጥቃስ፣ ንዕኦም ዝወሃብ ፍሉይ ሕክምና፣ ንኹነታቶም ኣብ ግምት ዘእተወ ትሕተ ቅርጺ፣ ከምኡ እውን እዋናዊ መጽናዕትን ካልእን ስለ ዘየለ ግዳ፣ ብዛዕባ ኩነታቶም ኣብ ሃገርና ጽጹይ ሓበሬታ ምሃብ ኣጸጋሚ ምዃኑ ኣረዲኡ። ወኪል ዓለማዊ ውድብ ጥዕና ኣብ ኤርትራ ዶክተር ጆሰፊን ናምቦዜ ድማ፣ ኣብ ኣፍሪቃ 46 ሚልዮን ኣረጋውያን ከም ዘለዉ፣ ክሳብ 2025 ድማ 67 ሚልዮን ክበጽሑ ከም ዝኽእሉ ዝእምት ሓበሬታ ከም ዘሎ ብምጥቃስ፣ ቁጽሪ ኣረጋውያን ምስ ግዜ ይውስኽ ብምህላዉ፣ ኣብ 2020 ንኹነታት ጥዕና ኣረጋውያን ኣብ ግምት ዘእተወ ፖሊሲ ክንደፍ፣ ኣብ ኣተሓሕዛ ኣረጋውያን፣ መነባብሮኦምን ማሕበራዊ ህይወቶምን ድማ ዝያዳ ኣተኩሮ ክህሉ ትጽቢት ከም ዝግበር ሓቢራ። ኣብቲ ኣጋጣሚ ኣብ ዓለማዊ ውድብ ጥዕና በዓልቲ ሞያ ጥዕና ኣደን ህጻንን ኣብ ምብራቕን ደቡብን ኣፍሪቃ ዶክተር ናንሲ ኪዱላ ብዛዕባ ኩነታት ኣረጋውያንን ንኣረጋውያን ንምሕብሓብ ዝግበር ደገፋትን ብደረጃ ዓለምን ዞባን፣ ኣብ ሚኒስትሪ ጥዕና ኣማኻሪ ህዝባዊ ጥዕና ኣቶ ተመስገን ኣርኣያ ድማ ብዛዕባ ሓፈሻዊ ኩነታት ኣረጋውያን ኣብ ኤርትራ፣ ኮም ዝሰረቱ ስድራ ቤታዊ ኣተኣላልያን ኣብ ሕብረተሰብ ዘለዎ ኣኽብሮትን ተቐባልነትን መግለጺ ኣቕሪቦም። ከም መቐጸልታ ናይዚ ኣብ ኣዳራሽ ኦሮታ ዝተኻየደ ዘተ፣ ንዝመጽእ ክልተ መዓልታት ንኹነታት ኣረጋውያንን ኣተሓሕዞምን ዝምልከት ሓፈሻዊ መምርሒ ዝሓዘ ንድፊ ሰነድ ንምድላው መሻርኽቲ ኣካላት ዝሳተፍኦ ርክብ ክቕጽል እዩ። ሓረስቶት ንኡስ ዞባ ፎሮ ኣብ ዝሓለፈ እዋናት ንዘጋጠሞም ናይ ምስባር ትሕተ ቅርጺ ሕርሻ ከምኡውን ተርእዮ ባልዓት ጸገም ብጻዕሮምን ብደገፍ መንግስትን ብምስጋር ካብ ናይ ዝሓለፈ ዓመት ዝሓሸ ምህርቲ ከም ዝረኸቡ ካብ ቤት ጽሕፈት ሚኒስትሪ ሕርሻ ናይቲ ንኡስ ዞባ ዝተረኽበ ሓበሬታ የረድእ። ንጸብጻብ ወኪል ኤረና መሓሪ በላይ ኣዜብ ብርሃነ ከተቕርቦ እያ። ሓረስቶት ንኡስ ዞባ ፎሮ ሳላ ዝተገብረሎም ናይ ማሽነሪ ማሕረስን ዘርእን ደገፍ ሎሚ ዓመት ካብቲ ኣንጸላልይዎም ዝነበረ ጸገም ተገላጊሎም ካብ ናይ ዝሓለፈ ዓመት ዝሓሸ ምህርቲ ከም ዝሓፈሱ ተሓቢሩ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ተስፋይ ተወልደ ምስ ኤሪና ኣብ ዝገበሮ ቃለ መሕተት ኣብቲ ንኡስ ዞባ ብክራማት ከበሳን ባሕርን ካብ ዝለምዕ 8300 ሄክታር ሎሚ ዓመት 5000 ሄክታር ተሓሪሱ መሸላ ከም ዝተዘርአ ብዝተገብረሉ ጻዕርን ምክትታልን ድማ ኣብቲ ከባቢ ንዝተራእዩ ባልዓት ሰጋም ባርኖስ ቀውዕን ኣንበጣን ተጻዊሩ ደሓን ምህርቲ ክህብ ከም ዝበቕዐ ገሊጹ። ብሩባታት ሓዳስ፣ ዓሊ ገደን ኮመልን ዝወርድ ብርቱዕ ውሕጅ ኣብ ዓግማትን ጀሪፋትን ከቢድ ጉድኣት ከም ዘውረደ ዝሓበረ ኣቶ ተስፋይ፣ ኣባላት ሚኒስትሪ ሕርሻን ሓረስቶትን ብዝገብርዎ ቀጻሊ ኮለላታትን ምክትታልን ዝተራእየ ባልዓት ኣብ ልዕሊ ዘራእትን መጋሃጫን ዘውረዶ ዕንወት ከም ዘየለ ኣፍሊጡ። ጥዕና ጥሪት ንምውሓስ ክልተ ግዜ ኣንጻር ዝተፈላለየ ሕማማት ክታበት ከም ዝተዋህበ፣ እዚ ምስቲ ተረጋጊጹ ዘሎ እኹል ምንጪ ዝስተ ማይን መጋሃጫታትን ተደሚሩ ድማ ጥዕና ጥሪት ኣብ ጽቡቕ ኩነታት ከም ዘሎ ኣብሪሁ። ንልምዓት ጀራዲን ብዝምልከት ድማ ኣቶ ተስፋይ ሓረስቶት ካብ ልምዳዊ ሕርሻ ወጺኦም ኣብ ልምዓት ጀራዲን ንኽዋፈሩ ብዝተገብረ ጻዕሪ ድሮ ኣብ ከባቢታት ዓሊ ገደ፣ ማልካ፣ ዓዲ ዑማሮ፣ ፋጥማ ዕረን ሮብሮብያን ብዘመናዊ ኣገባብ ዝለምዕ ዘሎ 71 ሄክታር ጽቡቕ ኣብነት ኮይኑ ከም ዘሎ፣ ድሮ እውን ምህርቱ ኣብ ምምላእ ጠለባት ዕዳጋታት ንኡስ ዞባ ፎሮ ኣበርክቶ ይገብር ከም ዘሎ ሓቢሩ። ኣቶ ተስፋይ ተወልደ ኣብ መወዳእታ ሎሚ ዓመት ዋላ እኳ ዝሓሸ ምህርቲ ይረኸብ፣ ኣብ ሕርሻዊ ትሕተ ቅርጺ ከም ዓግማትን ጀሪፋትን ካብ ዓቕሚ ሓረስቶት ንላዕሊ ዝኾነ ዕንወት ወሪዱ ስለ ዘሎ ቅልጡፍ ደገፍ ናይ ማሽነሪ ከም ዘድልዮም ገሊጹ። ሕማም ዓባይ ሰዓል ክትከላኸሎን ክትፍውሶን ዝከኣል ሕማም ምዃኑ እዮም ሞያውያን ዝገልጹ። ስለ ዝኾነ ድማ ንቕሓት ሕብረተሰብ ምዕባይን ናይ ባህሪ ለውጢ ምትብባዕን ኣገዳሲ ይኸውን። ብደረጃ ሃገር ኣብ ከተማ ባረንቱ ዝተኻየደ ዝኽሪ ኣህጉራዊ መዓልቲ ምቁጽጻር ሕማም ቲቢ ነዚ ዘጉልሕ እዩ ነይሩ። ንጸብጻብ ወኪል ኤረና ኣካል መብራህቱ ሊድያ ተኽለማርያም ከተቕርቦ እያ። ኣህጉራዊ መዓልቲ ምቁጽጻር ሕማም ዓባይ ሰዓል ማለት ቲቢ እዋኑ እዋን ምውጋድ ቲቢ እዩ፣ ኩሉ ዓቕምታትና ነወሃህድ ኣብ ትሕቲ ዝብል ቴማ ብደረጃ ሃገር ካብ 24 ክሳብ 26 መጋቢት ብዝተፈላለየ መሰናድኦታት ኣብ ከተማ ባረንቱ ተዘኪራ። ኣብቲ ብምውሃድ ሚኒስትሪ ጥዕናን ኣገልግሎት ማእሰርትን ተሃድሶን ኤርትራን ዝተወደበ መደብ፣ ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ሓየሎም ኪዳነ ኣብ ዝሃቦ መግለጺ፣ ሕማም ዓባይ ሰዓል ንምክልኻሉን ንምፍዋሱን ዝከኣል ሕማም ስለ ዝኾነ፣ ንቕሓትን ናይ ባህሪ ለውጥን ንሕብረተሰብ ብምዕባይ፣ ንምቁጽጻሩን ንምውጋዱን ናይ ሓባር ጻዕርን ምውህሃድን ከም ዘድሊ ኣብሪሆም። ቀንዲ መመሓላለፊ መንገዲ ብምስዓል፣ ብምህንጣስ፣ ዓኽታኻ ኣብ ፈቐድኦ ብምድርባይ እዩ። ንምግትኡ ንምቁጽጻሩን ዝዓለመ ኮም ዘሳተፈ ሓበራዊ ስራሕ ተኻይዱ እዩ። ከም ውጽኢቱ ድማ ብዙሓት ሕማማት ቲቢ ክልለዩን ክሕከሙን ክኢሎም እዮም። ዶክተር ሓየሎም ኣስዒቡ፣ ሚኒስትሪ ጥዕና ለበዳ ናይቲ ሕማም ንምቁጽጻርን ብሰንኪ እቲ ሕማም ዝስዕብ ስቅያትን ሞትን ናብ ዜሮ ንምውራድን ስትራቴጂ 2035 ንምዕዋት ምስ ውድብ ጥዕና ዓለምን ካልኦት መሻርኽትን ብዕቱብ ይሰርሕ ከም ዘሎ ኣረጋጊጹ። ንቤት ጽሕፈት ውድብ ጥዕና ዓለም ኣብ ኤርትራ ብምውካል ቃል ዘስምዐ ዶክተር ቴድሮስ ተኸስተ ብወገኑ፣ ብደረጃ ዓለምን ኣህጉር ኣፍሪቃን ብዝረአ ዘሎ ለውጥን ገስጋስን ኣፍልጦ ህዝቢ ኣብቲ ሕማም ናብ ዝለዓለ ደረጃ ክብ ኢሉ ስለ ዘሎ፣ እቲ ሕማም ታሪኽ ኮይኑ ዝተርፈሉ ግዜ ስለ ዝኣኸለ፣ ኩሉ ኣካል ሕብረተሰብን ዝምልከቶም ኣካላትን ኣበርክቶኦም ከዕዝዙ ተላብዮም። ዋና ዳይሬክተር ክፍሊ ማሕበራዊ ኣገልግሎት ምምሕዳር ዞባ ጋሽ ባርካ ኣቶ ፍራንኮ ኩባባ ብወገኑ፣ ዝካየድ ዘሎ ጻዕሪ ክሰምር እንተ ደኣ ኮይኑ፣ እቲ ቀንዲ መሳርሒ ምብራኽ ንቕሓት ስለ ዝኾነ፣ ኣብዚ መዳይ እዚ ብውህደት ክስራሕ ከም ዝግባእ ኣዘኻኺሮም። ሰብ ሞያ ጥዕናን ማሕበራትን ከምኡ እውን ኣጋር ሓኻይምን፣ ብፍላይ ወለዲ ብግቡእ ነዚ ትምህርቲ እዚ ወሲድኩም ኣብቲ ታሕቲ ወሪድኩም ንክትሰርሑ ይላቦ። ከም ኣካልን መቐጸልታን ናይዚ፣ ብ26 መጋቢት ኣዛዚ ኣገልግሎት ማእሰርትን ተሃድሶን ኤርትራ ብሪጋደር ጀነራል ግርማይ መሓሪ ኣብ ዝተረኽበሉ፣ ምቁጽጻር ሕማም ዓባይ ሰዓል ብዘሐየሉ ንጥፈታት ዝተሰነየ ፍሉይ መደብ ኣብ ኣገልግሎት ማእሰርትን ተሃድሶን ባረንቱ ከም ዝተኻየደ ወኪል ኤሪና ሓቢሮም። ውሑስ ዝኾነ ምንጪ ማይ ብምርካብ ኣብ ምምሕዳር ከባቢ ሃበሮ ጻዕዳ ዘሎ ጸገም ስተ ማይ ንምፍታሕ ጻዕርታት ይቕጽል ከም ዘሎ ተሓቢሩ። ኣብቲ ከባቢ ጽሬቱ ዝተሓለወ ማይ ንምውሓስ ብተበግሶ ህዝብን መንግስትን ከዘነ ማይ ይስራሕ ከም ዘሎን ሓንቲ ዒላ ትኩዓት ምህላዋን ኣመሓዳሪ ናይቲ ምምሕዳር ከባቢ ኣቶ መሓመድ ሓምድ ዑመር ንኤሪና ሓቢሩ። ኣብቲ ምምሕዳር ከባቢ ኣገልግሎታት ትምህርትን ሕክምናን ስለ ዘሎ ምስ ምውሓስ ኣገልግሎት ቀረብ ማይ ኣብ ምጥርናፍ ዓድታት ዓቢ ኣስተዋጽኦ ከም ዝህልዎ ድማ ኣብሪሁ። ኣቶ መሓመድ ኣብ መወዳእታ ምድንጓይ ርእሰ ውጥንን ጸገም መጓዓዝያን ቀንዲ ብድሆታት ምዃኖም ብምጥቃስ መሰረታዊ ፍታሕ ዝርከበሉ መንገዲ ክናደ ተላብዩ። ንዓድታት ኣስቃቅ፣ እምባህራ፣ ልዊት፣ ኣትሓቢራትን ጨወኒን ዝጥርንፍ ምምሕዳር ከባቢ ሃበሮ ጻዕዳ ካብ ከተማ ከረን ኣስታት 68 ኪሎ ሜትር ንሸነኽ ሰሜን ርሒቑ ይርከብ። ቤት ጽሕፈት ምቁጽጻር ሕግን ስርዓትን ከተማ ሰንዓፈ ህዝቢ ንዝዕድጎም ሃለኽቲ ነገራት፣ ኣፋውስን ዓይነታት መግብን ናይ ተጠቃምነት ዕለቶም ኣስተውዒሉ ክዕድግ፣ ናይ ተጠቃምነት ዕለቶም ዝወደቐ ኣብ ዘጋጥምዎ ድማ ንዝምልከቶም ኣካላት ክሕብር ኣዘኻኺሩ። ሓላፊ ናይቲ ቤት ጽሕፈት ኣቶ ሃብቶም በይን ኣብ ዝሃቦ ሓበሬታ፣ ናይ ተጠቃምነት ዕለቶም ዝወደቐ ዓይነታት መግብን መመላኽዕን ኣብ ጥዕና ከቢድ ሃስያ ስለ ዘውርዱ፣ ዓደግቲ ዝፈርዩሉን ዘብቅዕሉን ዕለት ኣረጋጊጾም ክዕድጉን ሓሲሩ ኢሎም ግዜኡ ዝሓለፈ ከይጥቀሙን ተላብዩ። ነጋዶ እውን ናይ ተጠቃምነት ዕለቱ ዘብቅዐ ንብረት ምሻጥን ምሓዝን ዘለዎ ጥዕናውን ሕጋውን ሳዕቤናት ተገንዚቦም ብኣጋ ክውግንዎ ኣቶ ሃብቶም ተወሳኺ ጸዊዑ። ወነንቲ ትካላት ኣብ ዝሃብዎ ሓበሬታ ነቲ ሳዕቤናት ስለ ዝተገንዘብዎ ብኣግኡ ክውግንዎ ዘለዎም ቅርብነት ብምርግጋጽ ኣብ ምብራኽ ንቕሓት ዘተኮረ ጎስጓሳት ብዝለዓለ ክካየድ ኣዘኻኺሮም። እዚ ከምዚ ኢሉ እንከሎ ኣብ ከተማ ሰንዓፈ ኣብ ዝነጥፋ ትካላት ዝተረኽበ ናይ ተጠቃምነት ዕለቱ ዝወደቐ ዓይነታት መግቢ፣ መመላኽዒ፣ ሳሙና ከምኡውን ፌስታላትን ካልእን ብ20 መጋቢት ከም እተቓጸለ ወኪል ኤረና ሓቢሩ። ዝስዕብ ዜና ወጻኢ ሃገራት እዩ። ካብ 25 መጋቢት ኣብ ወሽመጥ ቃዛ ብተኸታታሊ ዝተኻየደ ናይ ነዊሕ ርሕቀት መጥቃዕቲ ሮኬትን እስራኤል ከም መልሰ ግብሪ ኣብ ልዕሊ እቲ ወሽመጥ ዘካየደቶ ደብዳብን ንጸጥታ ናይቲ ከባቢ ኣብ ተኣፋፊ ደረጃ ስለ ዘዕረጎ ብመንጎኝነት ግብጺ ናይ ምቁራጽ ተጻብኦታት ስምምዕ ከም ተበጽሐ ብ27 መጋቢት ተቓሊሑ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ድማ ክልቲኦም ወገናት ነቲ ስምምዕ ብምኽባር መጥቃዕቲ ካብ ምክያድ ክቑጠቡ ጸዊዑ። እንተኾነ ግን እቲ ልዕሊ 180 ኪሎ ሜትር ዝጓዓዝን ዛጊት ሸውዓተ በርጌስ እስራኤላውያን ዘቑሰለን መጥቃዕቲ ሮኬት ፍልስጤማውያን በቲ ሓደ፣ እስራኤል ኣብ ልዕሊ ኣብ ወሽመጥ ቃዛ ዝርከብ ዕላማታት ሓማስ ተካይዶ ዘላ ደብዳብ ድማ በቲ ካልእ ብ27 መጋቢት ወጋሕታ እውን ቀጺሉ ከም ዝወዓለ ይግለጽ ኣሎ። ብዘይካዚ እስራኤል ቁጽሪ ናይቶም ኣብ ወሽመጥ ቃዛ ኣብ ዘራኽብ ዶባት ዝተዋፈሩ ኣባላት ሰራዊት ብልዑል መጠን ኣዛይዳቶ ከም ዘላ እዩ ዝሕበር ዘሎ። እዚ ተፈጢሩ ዘሎ ጸጥታዊ ወጥሪ ናብ ክፉት ኲናት ከይዓርግ ከም ዝሰግእ ምስቲ ከባቢ ቅርበት ዘለዎም ተንተንቲ ይገልጹ ኣለዉ። ሓማስ ኣብ 2007 ንወሽመጥ ቃዛ ከመሓድር ካብ ዝጅምር እስራኤል ኣብ ልዕሊ እቲ ወሽመጥ ኣርባዕተ ግዜ ኲናት ከም ዝኸፈተት ብሰንኩ ድማ ኣማኢት በርጌስ ከም እተቐትሉ ጸብጻባት ይጠቕሱ። ኣብ ምብራቓዊ ሸነኽ ሶርያ ዝጸንሐ ናይ መወዳእታ ዕርታ ዳዕሽ ዝተቖጻጸሩ ብኣሜሪካ ዝድገፉ ኩርዳውያን ሚሊሻታት ኣብ ትሕቲ ቀይዲ ኣትዮሞም ንዘለዉ ምሩኻትን ጥርጡራትን ኣባላት ናይቲ ሽበራዊ ጉጅለ ግቡእ ብይን ዝህብ ኣህጉራዊ ቤት ፍርዲ ክቐውም ጸዊዖም። ብኣማኢት ዝቑጸሩ ዜጋታት ካልኦት ሃገራት ዝርከብዎም ኣሽሓት ኣባላት ዳዕሽ ኣብ ትሕቲ ቀይዲ ከም ዝርከቡ ዝሓበሩ እቶም ኩርዳውያን ሚሊሻታት ነዚኦም ዘድሊ ጠለባትን ጸጥታዊ ውሕስነትን ኣብ ምውሓስ ተሸጊሮም ምህላዎም ብምግላጽ ቅልጡፍ ፍርዲ ንኽወሃቦም ንጉዳዮም ዝርኢ ኣህጉራዊ ቤት ፍርዲ ክቐውም እዮም ዝጠልቡ ዘለዉ። ዜጋታት ካልኦት ሃገራት ዝኾኑ ኣባላት ናይቲ ሽበራዊ ሓይሊ ኣብ ሃገራቶም ክፍረዱ ዝቐረበ ጠለብ ብመብዛሕተን ሃገራት ከም እተነጽገ ዝሓበሩ እቶም ኩርዳውያን ሚሊሻታት ኣህጉራዊ ማሕበረሰብ እጃሙ ከልዕል ሓቲቶም። ብመሰረት ጸብጻባት መብዛሕትኦም ቆልዑን ኣንስትን ዝኾኑ ልዕሊ 9,000 ኣባላት ስድራ ወጻእተኛታት ኣባላት ዳዕሽ ዝርከብዎም 70,000 ሰባት ኣብ ትሕቲ ቀይዲ ከም ዝርከቡ ጸብጻባት ይጠቕሱ። ድሕሪ ምሕራር ናይቲ ቀንዲ ደጀን ዳዕሽ ፕሬዚደንት ኣሜሪካ ዶናልድ ትራምፕ ህላወ ናይቲ ሽበራዊ ሓይሊ ከም ዘብቅዐ እኳ እንተኣወጀ፣ ገና ምሉእ ብምሉእ ከም ዘይተደምሰሰን ኣብ ካልእ ክፋላት ሶርያ ዝቆጻጸሮ ከባቢታት ስለ ዘለዎን ግን ኣንጻሩ ዝካየድ ቃልሲ ክቕጽል ምዃኑ እዩ ሓቢሩ። ሽበራዊ ሓይሊ ዳዕሽ ኣብ ሶርያን ዒራቕን ልዕሊ 88,000 ኪሎ ሜትር ተቖጻጺሩ ምንባሩ ዝገለጹ ጸብጻባት፣ ኣብዚ እዋን እዚ ካብ 15 ክሳብ 20,000 ኣባላት ክህልዎ ከም ዝኽእሉ ንጸጥታዊ ምንጭታት ብምጥቃስ ይእምቱ። ኣብ እስጳኛ ንውሽጣዊ መርበብ ሓበሬታ መራኸቢታት ሚኒስትሪ ምክልኻል ዒላማ ዝገበረ መጥቃዕቲ ሳይበር ከም እተፈጸመ ኣብታ ሃገር እትሕተም ጋዜጣ ኤልፓየ ኣብ ናይ 26 መጋቢት ሕታማ ኣፍሊጣ። ኣብ ልዕሊ እቲ መጥቃዕቲ ሳይበር መርመራታት ይካየድ ከም ዘሎ ዝጠቐሰት እታ ጋዜጣ፣ ኣብ መጥቃዕቲ ወተሃደራዊ ምስጢራት ንምስርሳር ዝዓለመ ብግዳማውያን ሓይልታት ዝተፈጸመ ክኸውን ዘሎ ተኽእሎ ልዑል ምዃኑ ኣሚታ። እቲ ብመንገዲ ኮምፒውተር ቫይረስ ዝተኻየደ መጥቃዕቲ ኣብ ምጅማር ናይዚ ወርሒ መጋቢት ብመልክዕ ኢሜይል ናብ መርበብ ውሽጣዊ መራኸቢታት ሚኒስትሪ ምክልኻል ከም እተላእኸ እዩ ዝግለጽ ዘሎ። እቲ መጥቃዕቲ ልዕሊ 50,000 ሰራሕተኛታት ናይቲ ሚኒስትሪ ንዝግልገለሉ መርበብ ከም ዘጥቅዐ፣ እንተኾነ ግን ኣብቲ መርበብ ዝኾነ ሚስጥራዊ ሓበሬታ ከም ዘይነበረ እዩ ተሓቢሩ። ብመገዱ ግና ካልእ ልዑል ኣገዳስነት ዘለዎ መርበብ መራኸቢታት ተሰርሲሩ ከይከውን ከም ዝሰግእ ነቲ መርመራታት ዝመርሑ ዘለዉ ሰብ መዚ ስጳኛ ስግኣቶም ገሊጾም። መጥቃዕቲ ሳይበር ዝዓበየ ጸጥታዊ ስግኣት ሃገራት ኮይኑ ከም ዘሎ ይፍለጥ። ቁጠባ ብራዚል ን10 ዓመት ድሕሪ ዘጋጠሞ ዝሕታለ ካብ 2018 ኣትሒዙ ደሓን ገስጋስ የመዝግብ ከም ዘሎ ኣብ ዝግለጸሉ ዘሎ ብ26 መጋቢት ኣብ ከተማ ሳኦ ፖሎ ሓያሎ ትካላት ናይቲ ሃገር ዝተሳተፍዎ ናይ ሽቕለት ዕዳጋ ወይ ጆብ ፌር ተኻይዱ። ነቲ ኣጋጣሚ ከም ወርቃዊ ዕድል ንስራሕ ዝረኣይዎ ልዕሊ 15,000 ዜጋታት ድማ ንዝነበረ ልዑል ሙቐት ተጻዊሮም ኣብቲ ዕዳጋ ሰራሕተኛታት ክቖጽራ ብዝመጻ ትካላት ንምስሓብ ዓቕምታቶም ከርእዩ ከም ዝወዓሉ ተሓቢሩ። ሓድሽ ፕሬዚደንት ናይቲ ሃገር ኣሚምዎ ዘሎ ቁጠባ ፖሊሲ ኣብ ልዕሊ ኣውፈርቲ ዝፈጠሮ ዘይምትእማን ኣብ ናይ መወዳእታ ሰለስተ ኣዋርሕ ናይ 2018 ቀዳሞት ሰለስተ ኣዋርሕ ናይ 2019 ንቁጠባ ብራዚል ብኣሉታ ጸልይዎ ከም ዘሎ ዝሓበሩ ጸብጻባት፣ እዚ ንመጠን ሽቕለት ኣልቦነት ከም ዘዛይዶ የረድኡ። ብመሰረት ጸብጻባት፣ መጠን ሽቕለት ኣልቦነት ኣብ ብራዚል ልዕሊ 12 ሚእታዊት ዓሪጉ ኣሎ። በዚ ድማ ቅድሚ ሕጂ ብዙሕ ጠመተ ተዋሂብዎ ዘይፈልጥ ናይ ሽቕለት ዕዳጋ ሓደ ካብ ዝዓበዩ ኣርእስታት ናይቲ ሃገር ኮይኑ ኣሎ። ፕሬዚደንት ብራዚል ጃር ቦልሴናር ኣብ ዝመጽእ 10 ዓመታት ነታ ሃገር 300 ቢልዮን ዶላር ክትዕቅብ ዝሕግዛ ሓድሽ ናይ መልዕሎ ሕጊ ዝርከቦ ለውጥታት ኣብ ፖሊሲታት ንግድን ቁጠባን ከተኣታቱ ምዃኑ እዩ ተመባጺዑ ዘሎ። እዚ ድማ ቁጠባ ናይቲ ሃገር ኣብ ምብርባር ልዑል እጃም ክጻወት ምዃኑ እዩ ተስፋ ተነቢሩ ዘሎ። ምስ ምምላእ ጠለብ ጸዓት ዝተኣሳሰር መጠን ዝትፋእ በካሊ ጋዛት ኣብ 2018 ሓድሽ ክብረ ወሰን ከም ዝሓዘ ኣህጉራዊ ወኪል ጸዓት ማለት IEA ብ26 መጋቢት ኣፍሊጡ። ኣብቲ ዓመት ብፍላይ ኣብ ኤስያ ብዝተራእየ ልዑል መጠን ጸዓት፣ መጠን ናብ ኣየር ዝተተፍአ ጋዝ ካርቦን ዳይኦክሳይድ ብ1.7 ሚእታዊት ብምውሳኽ ኣብ 33.1 ቢልዮን ቶን ክብ ከም ዝበለ እዩ ተሓቢሩ። እዚ ድማ ድሕሪ 2013 እቲ ዝለዓለ መጠን ኮይኑ ተመዝጊቡ ኣሎ። ብመሰረት እቲ ስታስቲካዊ ጸብጻብ፣ መጠን ዝተተፍአ በካሊ ጋዛት ኣብ ኣሜሪካ ብ3.1 ሚእታዊት፣ ናይ ቻይና ድማ ብ2.5 ሚእታዊት ክብ ኢሉ ኣሎ። ብኣንጻሩ ድማ ኣብ ኣባል ሃገራት ኤውሮጳ ሕብረት ብ1.3 ሚእታዊት ክጎድል እንከሎ፣ ኣብ ጃፓን ድማ ንራብዓይ ተኸታታሊ ዓመት ብተመሳሳሊ መጠን ከም ዝነከየ ኣህጉራዊ ወኪል ጸዓት ኣፍሊጡ። ኣብ 2018 ብዝተራእየ ቅልጡፍ ኣህጉራዊ ቁጠባዊ ዕቤት በቲ ሓደ፣ ክሊማዊ ለውጢ ዝጠንቁ ልዑል ሙቐትን ክቱር ዛሕልን ዝፈጠሮ ምዝያድ ንመዝሓልን መውዓይን ዘገልግል መሳርሒታት ድማ በቲ ካልእ፣ ኣህጉራዊ ጠለብ ጸዓት ብ2.3 ሚእታዊት ክብ ከም ዝበለ እዩ ዝግለጽ። ዝትፋእ በከልቲ ጋዛት ብሓፈሻ፣ ናይ ካርቦን ዳይኦክሳይድ ድማ ብቐንዱ ጠንቂ ምውሳኽ ዓለማዊ ሙቐትን ከቢድ ሰብኣውን ንዋታውን ክሳራታት ዘውርድ ዘሎ ባህርያዊ ሓደጋታትን ኮይኑ ከም ዘሎ እዩ ዝሕበር። ኣብ መወዳእታ፣ ባይቶ ኤውሮጳ ኣካታዓይ ኮይኑ ዝጸንሐ እማመ ሓድሽ ሕጊ መሰል ኣእምሮኣዊ ንብረት ብ26 መጋቢት ኣጽዲቑ። እቲ ንተጠቃምነትን ኣቕርቦትን ኢንተርነት ብልዑል መጠን ክቕይሮ ምዃኑ ዝግለጽ ዘሎ ሕጊ፣ መርበባት ሓበሬታን ናይ ምምዕባል ቴክኖሎጂ ትካላትን መረጋገጺ ናይ ዝርግሖ ዓይነት ፍርያት ክህልወን ዝሓትት እዩ። ሓያሎ መሃዝትን ስነ ጥበበኛታትን ነቲ ሓድሽ ሕጊ ናይ ምፍርያቶም ጻማ ከም ዝረኽቡ ዘረጋግጽ ምዃኑ ብምግላጽ ክድግፍዎ እንከለዉ፣ ብኣንጻሩ ካልኦት ኣብ ተገልጋሊ ዝተመርኮሰ እታው ትካላትን ተጠቃምነት መርበባት ሓበሬታን ዝሃሲ ምዃኑ ብምጥቃስ ተቓዊሞሞ። ባይቶ ኤውሮጳ ነዚ ሓድሽ ሕጊ 348 ብ278 ብዝኾነ ድምጺ እዩ ኣጽዲቕዎ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።